جمرالله سنة مكتال نكون لكم تمنيتنا أيو بحصرتي زيناتات كنجمر أما بل 38 قبائل مراحة حبرة أفريقيا أنا مستاف مراحتي استفلالي هاجرات أفريقيا أنا بأديس أبابا مئتهم كتسلام كابتوم لو ميزاتو مراحتي قدماء منستر موريشيوس نافين چاندرا رامغولام بريزيدنت ماداغاسكار أندري راجويلنا بريزيدنت تنزانيا ساميا سهولو بريزيدنت رواندا بول كاغامي بريزيدنت موريتانيا محمد أوليد غيزوني بريزيدنت نيجيريا بولا أحمد تينيبو بريزيدنت كوموروس أزالي أسوماني أبتي قبائن مستاف أديس أبابا أتيوم بتمساسالي قدماء منستر قبسي مصطفى كمال مادبولين قدماء منستر ديمقراطيك ريبوبليك كونغو جوديت سومينوا تولوكام بريزيدنت ديمقراطيك ريبوبليك سهرا عرب إبراهيم غالي أمبل 38 وعلى مرحة حبرة أفريقيا مستافنا بأديس أبابا زاتو يوم زوم مرحتي أب عالم لخا معرفو نفرتي بولين تبزحو استفلاليو منسترات لعلو تحالف تسرح منقستين أمباسادراتن أكبابلا غيرهم لهم مبل 38 قبائل مرحة حبرة أفريقيا مكحا حاسي فتحين أفريقاويانن ولدو أفريقاويانن بزبل مري حساب صباحن دحر صباحن كايديو إثيوبيا نسلامن مرققان حزب السودان بكل مدى تجبر حاجزات تناخيرا كم تغسل قدم منستر أبي أحمد قليصام أبو قرب سبعة حاجز السودان زتي قبائل مرحتي بسنة أن إثيوبيا حورات عرب إمارات حبرة أفريقيا إيجادن أبو أديس أبابا كيدالهم أتي قبائل كلولا السودان تتون مبال بفلاي أبوان صوم رمضان مقراص تحسين خجبرن سبعة حاجز السوداناويان كي بتصحن نمخال زعلميو تباهلهم أبتي قبائل استرخبو قدماء منستر أبي أحمد إثيوبيان سودانن قربابتي هاجرات راح زي كوناست انكر متأسسار زلون هاجراتين لهم
ኢትዮጵያ ኣብዚ ኣጸጋሚ እዋን ኣብ ጎኒ ህዝቢ ሱዳን ከም ትኸውን ብዘለዋ ዓቕሚት ትገብሩ ሰብኣዊ ሓገዝ ኣጠናኺራ ከም ትቕጽልን ኣረጋጊጾም ክሳብ ሕዚ ኢትዮጵያ ንሱዳን ዝኸውን 15 ሚልዮን ዶላር ሰብኣዊ ሓገዝ ለጊሳ እያ እውን ኢሎም ሕቡራት ዓረብ ኤሚሬት ብግዳብ ተወሳኺ 200 ሚልዮን ዶላር ሓገዝ ከም ዝሃበት ሓቢራ ዋና ጸሓፊ ሕቡራት መንግስታት አንቶኒዮ ጉተሬዝ ቀዳማ ሚኒስትር አብይ አሕመድ ኣብ ሱዳን ሰላምን ምርግጋእን ንኽመጽእ እናገበርዎን ዝርከቡ ጻዕሪ ኣመስኪኖም ኣብቲ ጉባኤ ፕሬዚደንት ኬንያ ዊልያም ሩቶ ዋና ጸሓፊ ሕቡራት መንግስታት አንቶኒዮ ጉተሬዝ ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ መሐማት ሚኒስትር ዴኤታ ጉዳያት ወጻኢ ሕቡራት ዓረብ ኤሚሬት ሼኽ ቡት ቢን ናህያን አልናህያን ዋና ጸሓፊ ኢጋድ ዶክተር ወርቅነህ ገበዩን ሓዊሱ ካልኦት ተወከልቲ ዓለም ለኸ ትካላት ተሳቲፎም ፕሬዝዳንት ታዬ አጽቀሥላሴ ምስ ዋና ጸሓፊ ሕቡራት መንግስታት አንቶኒዮ ጉተሬዝ ዘትዮም ፕሬዝዳንት ታዬ አጽቀሥላሴን ዋና ጸሓፊ ሕቡራት መንግስታት አንቶኒዮ ጉተሬዝን ኣብ ሃገራዊ ዞባውን ዓለም ለኻውን ጉዳያት ተዛትዮም ፕሬዝዳንት ታዬ አጽቀሥላሴ ኢትዮጵያ ኣብ ሃገራውን ዞባውን ሰላምን ልምዓትን ብዙሓት ስራሕቲ እናወገነት ከም ትርከብ ብምግላጽ ከይዲ ሃገራዊ ምክክር ብዕውት ኩነታት እናቐጸለ ከም ዝርከብ ነቶም ዋና ጸሓፊ ገሊጾምሎም ዋና ጸሓፊ አንቶኒዮ ጉተሬዝ ብግዶም ኢትዮጵያ ጸገማት ብዘላቕነት ንምፍታሕ ሃገራዊ ምርድዳእ ንምፍጣር ዝጀመረቶ ሃገራዊ ምክክር ኣብ ጽቡቕ ከይዲ ምዃኑ ዝበረታታዕ ኢሎም ኢትዮጵያ ንሰላምን ልምዓትን እቲ ዞባ ዕዙዝ ግደ እናበርከተት ከም ዝኾነት ብምግላጽ ንኢዶም ካብ ሃገር ሓሊፉ ኣብ ዞባውን ዓለም ለኻውን ጉዳያት ምስ ሕቡራት መንግስታት ዘለዋ ታሪኻዊ ምትሕብባር ዝናኣድ ከም ዝኾነ እውን ኣልዒሎም ኢትዮጵያን ሕቡራት መንግስታትን ኣብ በዓል ብዙሕ ወገን መድረኻት ዘለዋ ምትሕብባር ኣብ ቀጻሊ እውን ተጠናኺሩ ከም ዝቕጽል ኣልዒሎም ፕሬዝዳንት ታዬ አጽቀሥላሴ ኢትዮጵያ ምስ ሕቡራት መንግስታት ዘለዋ ዓለም ለኻዊ ምትሕብባር ታሪኻውን ብብዙሕ መልክዑ ዝግለጽን ከም ዝኾነ ምግላጾም ጸብጻብ ግልጋሎት ዜና ኢትዮጵያ ኣመላኺቱ ኢትዮጵያ ንሰላምን ምርግጋእን እቲ ዞባ ዘለዋ እጃም ጃፓን ከም እትንእድ ገሊጻ ሚኒስትር ዴኤታ ጉዳያት ወጻኢ አምባሳደር ምስጋኑ አርጋ ምስ ምክትል ሚኒስትር ጉዳያት ወጻኢ ፓርላሜንታሪ ጃፓን ኤሪ አርፊያ ኣብ ክልቲያዊ ዞባውን ዓለም ለኻውን ጉዳያት ጠሚቶም ተዛትዮም አምባሳደር ምስጋኑ ኣብቲ እዋን ዘተ ኢትዮጵያ እናተግበረቶ ትርከብ መምሐየሽ ቁጠባ ሰፊሕ ዕድል ኢንቨስትመንት ከም ዝፈጠረ ብምሕባር ኩባንያታት ጃፓን ኣብ ኢንቨስትመንት ንኽዋፈሩ ሓቲቶም እቶም ኣምባሳደር ስጋኣት ድሕንነት ቀይሕ ባሕሪን ቀርኒ ኣፍሪቃን ዞባው ጥራሕ ዘይኮነስ ዓለም ለኻዊ ስጋኣት ከም ዝኾነ ብምሕባር ኢትዮጵያ ንሰላምን ምርግጋእን እቲ ዞባ እናገበረቶ ትርከብ ጻዕሪ ኣጠናኺራ ከም ትቕጽል ገሊጾም ኤሪ አርፊያ ብግደን ኢትዮጵያ ንሰላምን ምርግጋእን እቲ ዞባ ቁልፊ ከም ዝኾነት ብምግላጽ ሃገረን ኢትዮጵያ ንሰላምን ምርግጋእን እቲ ዞባ እናገበረቶ ትርከብ እጃም ከም እትንእድ ምግላጸን ተሓቢሩ Ethiopia is the mother of African independence. አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል
أمكتتال مع الديزينا يتبي تقرنياكم تركبوا كورات تختاتل تمرسكم سلت كتاتلونا أنا مسكنكم حزون مسانات نحب زرزرنا بزحرنا يوم زيناتات كنسجرينا إثيوبيا نسبوا حق السودان زوعل 15 مليون دولار كم زوفيت قدما منستر أبي أحمد قليصام توم قدما منستر إثيوبيا بسودان كله زكاة كيد سلام تكبارا ونخبر تقبروا صعري التناخيرا كتغصل أوني عيلام صب سلمون تسقايو أبراهام فساكا أربايو أب السودان بمقنعات كلت يوم توقعت حالتات استفتر قنصي بزحات سوداناويان نبزغفة سبعو قلولاو تقاليعهم يوم أبتها قرزلو تساقم تأطاو كبلن سبعو حاقز تبصحين كقبارن زعلمة ببرك مرحت هاقراتن علم لغت كالاتن أب كتما أديس أبابا كونفرنس تساليتهم أبتي كونفرنس قدما منستر أبي أحمد إثيوبيام أبزحالو في 6 عمتات نزلاق سلامن مرقق عن سودان حاقز ناقبرت مصن حاقليزهم سودان أبزحزوان قد إموازلو فتان اوان إثيوبيا أبقونا تطو كمتبلون الرقاقيتهم يوم. As a close neighbor and sister nation, Ethiopia stands in solidarity with the people of Sudan. كمتن قربا غوربيت هاجر ኢትዮጵያ ንሱዳን ዘለዋ ምሕዝነት ጠንካራዩ ኢትዮጵያን ሱዳንን በባህሊ ዝተኣሳሰራን ሓበራዊ ሕልሚ ዘለወንን ሃገራትን ኢትዮጵያ ንዝሓለፉ 6 ዓመታት ንዘላቂ ሰላም ሱዳን ሓገዝ ገይራ እዚ ጥራሕ ዘይኮነስ ንዕቤት ሱዳን ናይ ባዕላ ብጽሒታ ምብርካት ትርከብ ሱዳን በሃብቲ ተፈጥሮ ዝማዕበለት ሃገር እያ እዚ ዕቤታ ንኽቕጽል ሓገዝ ኢትዮጵያ ክቕጽል እዩ كم أقواطر أوروباويان أب ورحم يازيا اختشون 23 استولعو كينات صعيبهم أب سودان زلو سبعو قلولاو كدم حزي ترأيو أب زي فلت بركي مبصحو زقلتو قدماي منستر أبي أحمد اتسواوي قلولاو ناي السودان ترح زي كونس فتنا اتزوبان ملع عالمين يلوم Sudan's humanitarian needs have reached an unprecedented scale. كابور حميازيا كلتشحن 23 جميرو بزتولع قونصي بزحات زيغاتات تمزابيلوم يوم بزح عنوتون بزحيوم بزحات نصوح زستماي مقبن تعنان يدليوم يوم اتي سباو قلولاو اب تاريخ ترائيو اب زي فلت بركي بزحيو يركب قدماي منستر أبي أحمد أب سودان زلو سبعو قلولاو هزوزن كاب قال زللن تكباراو ملاش يدليلوم إثيوبيا أب قوني السودان تطو مبالا أتنا خيرا كم تغصل بمقلاز Urgent action is required, not just in words, but through tangible commitments to elevate suffering. ህሱስ ምላሽ የድልዩም ካብ ቃል ብዝዘለለ ኣብ ሓቂ ዝተደረኸ ቆራጽነት የድሊ ኢትዮጵያ ካብ ዘለዋ ውሱን ሃፍቲ ሓገዝ ትገብር እያ ዓለም ለኸ ለገስቲ ትካላት እውን ዝገብርዎ ዘለዉ ሓገዝ ክውስኹ ይግባእ ኢትዮጵያ ናይ ባዕላ ጸገም ዘለዋ ሃገር ዋላ እንተኾነት ኣብ ጸጋም እዋን ዝተሓጋገዝ ንሱ ሓቀኛ መሓዛ ብምዃኑ ኢትዮጵያ እውን ንሱዳን 15 ሚሊዮን ዶላር ሓገዝ ምግባራም ቀዳማይ ሚኒስትር አብይ አሕመድ ገሊጾም Despite our own challenges, we firmly believe that a neighbor in need is a neighbor indeed. Therefore, Ethiopia pledges a modest contribution of 15 million USD in solidarity with the people of the Sudan. ኢትዮጵያ ናይ ባዕላ ጸገማት ዋላይ ሓልዋ ኣብ እዋን ጸገም ትርከብ ሓቀኛ መሓዛ ብምዃን ደገፍ 15 ሚሊዮን ዶላር ንሱዳን ክንገብር ኢና ይኹን እምበር ካብዚ ብተወሳኺ ንዘላቒ ሰላም ሱዳን ክንሰርሕ ይግባእ ቀዳማይ ሚኒስትር አብይ አሕመድ ኣብ ሱዳን ዘሎ ኩናት ጠጠው ንክብል ኩሎም ሰብ ብጽሒት ኣካላት ንኽልቲኦም ተዋጋእቲ ሓይልታት ናብ ሰላማዊ መገዲ ንክመጹ ዝገብርዎ ጻዕሪ ኣጠናኺሮም ንክቕጽልዎ ጻውዒት ኣቕሪቦም Ethiopia fully supports a Sudanese-led, Sudanese-owned and inclusive peace process. ኢትዮጵያ ብሱዳናውያን ዝምራሕ ኩለ መዳይ ከይዲ ሰላም ሓገዝ ክትገብር እያ ኣብ ሱዳን ዝርከቡ ኩሎም ዝምልከቶም ኣካላት ናብ ሰላም ንክመጹ ጻውዒተ የቕርብ ኢትዮጵያ ኩለ መዳይ ከይዲ ሰላም ተግባራዊ ንክግበር ሓገዛ ኣጠናኺራ ከም እትቕጽል እውን እቶም ቀዳማይ ሚኒስትር ገሊጾም እዮም ኣብቲ ኮንፈረንስ ዋና ጸሓፊ ውድብ ሕብራት መንግስታት አንቶኒዮ ጉተሬዝ ፕሬዚዳንት ኬንያ ዊልያም ሩቶ ዋና ጸሓፊ ኢጋድ ዶክተር ወርቅነህ ገበየሁን ካልኦት መራሕቲ ሃገራትን ዓለም ለኸ ትካላትን ተረኺቦም أفريقيا بدبلوماسي بوليتيكان قطبان أب عالم لخ مدرخات تعرفوا زلا تلوا بحيال حاجرات نمستانت يحري اللهم تلوا وطيا سلالفا أبزروا إلو بوليتيكا كمام تأمدر عالمنا أب بعل بزح زفر دبلوماسي تدلي نتا يعبي مهلاويو سو مويان نتفتن عودي دبلوماسي يقلسوا زلهم
نحنح بجزيف أبزر أيلو من قصقاس كتبان بوليتيكان أفريقيا تحضروا زلات سلوها مجلس تاتو انتا يوم بزبل سلمون هايلي سوسنا زوادو صبصاب مرها سلام مرسا بالسعب كاني والله عالم لخوت علبات نمملا نسمم معنتاو ويكا كونفنشنال مسرحة بايتان صفا سلو حسنا ديك سبات تقوعز عالمنا بمسارة الزنبرتهم جزاء حقتات سلمزلاق نأهقراتن هاقراتن جزاء عيوته نقداو سررع زتزابع خوينو حاسيا ناب هاقر لحيقو أمونغو هاقرات قونسكي علم تكال نقدا علم ويكا WTO بالعلي يتمت أب خالقوت محاورات ودب حورات منقستات زركو تكالاتون بتمساسالي زي أمسلا علمو حكي أب زللو حتو فتحاونت كاب زتفلالي شنخ علمنا يلعل هاقرنا إثيوبيا نزا أمسلو حتوتات بمحز نأهقرنا وكيلا دمس زسمعت اللو مقات أمتات أم مدرخ بوليتيكا أهقرنا أفريكا خبرات يوم كابناي غربا جيزي فتحوا حتوتات نذكر انتيلنا أهقر سجر وفرتات أب كوريا الساليتا عوت علم لخو عماما استواسات أب وشت أهقر ناب زركو زتفلالو هاقرات بودو حورات منقستات استوهاب الأخ هزبتات علم حيزا بموفر بعوت النت وتهدروا لأخطوها زتواساتن أب محبروا مسارتات كابيت تمرتي كساعت عنا تابعتات هانيسا هزباو النتو بتكبر زرقا قصة سراويت التونت إثيوبيا بزمرح خبر قدامي منستر أبي أحمد أبيلا أبيت مخرج التاود حورات منقستات أفريقيا سرع مغمت يهلوا زبل دمس إذا سمعت إثيوبيا حسابا رزينيو نزا بوليتيكا كمان تامدري جيوبوليتيكس جزء أزخونة أهجر سويس كانلن قيح بحرن بمحساب طرح أب قداي تتا علم التنبرو قدا زي مهلو يفتحوا النتو قبول لنا مخان قص يزمرح زلو. The Bretton Woods institutions were created. ቅድሚ ሕዚ ብርክት ዝበላ ሃገራት ኣፍሪካ ካብ ባዕዳዊ መግዛእቲ ዘይ ምንጋፈን ስዒቡ ብዓለም ለኸን ዓበይቲ ትካላትን ቅቡል ምዃን ሓርቢትወን ጸኒሑ እዩ እዚ ብምዃኑ ድምፀን ክዕበት ተገዲደን ጸኒሐን እየን ዋላ ሕዚ ተግባራዊ እንተዘይኮነ እውን እዛ ኣህጉር ኣብ ቤት ምኽሪ ጸጥታ ውድብ ሕቡራት መንግስታት ስሩዕ መቐመጢ ክህልዋ ግቡእ እዩ They're represented in the Bretton Woods institutions and other international institutions that were created to manage the global economy. أهجر كما أهجر عريو عبز تنكر بركي دبلوماسي بوليتيكان دبلوماسي قطبان يركب مبال أنت زي تخالقوا ترت زلو وكايدا قل هاجرات أبتو بوليتيكا كمان تسنى مدري تساتافا إنت نمسرع زخيل سألوا بمحدارن مس أبشنخ استفل عليك في العالم زركبا وإن أنت جزفت قطبا هاجراتن علم لخت تكالاتن متأسارن ركبن مفتار تغايلويو تنتانيت بوليتيكا أنستاسيا جيم نزي ترقاقت African countries are moving away from the old colonial mindset and are becoming important players in the global politics and economics. ኣፍሪካውያን ካብ ቀይዲ ባዕዳዊ መግዛእቲ ተናጊፎም ኣብ መድረኽ ቁጠባን ፖለቲካን ዓለም ተጠለብቲ ምዃን ክኢሎም እዮም Many of which are resource-intensive economies. ببركة علم لخ مزن كساقسون علم لخو تكالات يخون بهاجرات تمرت ويكا انتجريشن زمسرتو مدابتات ربحا أهجر نمرقات زخوة دلو من قدتات مزرق سيامة ودب حدنة أفريقيا ناب حبرة أفريقيا ملواتو زنبرو قدا جزاء مخانو زقلسو دما بعد ملو سلطان أمباسادر إثيوبيا باكستان دكتور جمال بكريوم كأفريقيا عندنا درجة ودا أفريقيا هبرتي تدرجوش فكر بايزويت بتأم كبار ترانسفورميشن ካብ ውድብ ሓድነት ኣፍሪካ ናብ ሕብረት ኣፍሪካ ዝተገበረ ስግግር ከርና ዓብዪ ዝላ እዩ እዚ ዝላ እንታይ ነገራት ሒዙ ይመጽኡ ዝብል ሕቶ ድማ መሰረታዊ እዩ ኣብ ኣፍሪካ ዘሎ ሕቶ ፍትሒ ሰላም ምዕባለ ናይ ምርግጋጽ ሰረት ከነበርን ምስ እዚ ተግባር ብተመዓዳዳዊ ኣብ መንጎ ኣባል ሃገራት ጸገም ተጓኒፉ እኳ ናብ ማእኸል ብምእታው ሃገራት ክህድእ ዝኽእል ተግባር ንምፍጻም ቀንዲ ግደ ንኣፍሪካ ዝተዋሃበ ببركزي نتقامات المفلاي زسرع عقمي نتتكال ناي مهاب عدل سفتريو زخونتات هاجرات أفريقيا نشتو أهجر بحبر بمنتف جزائي أبزبهالو مدرخات عالمنا كي ترفه تدمات سنة المفتر عدل فتروي ونيولو أمباسادر دكتور جمال بكر أجندة هيا سلساسوس زعبا إسراس السان سلستان ببرك عالم لخيخون أهجر أب نجورم من قصاصات نزل على حسابات السفلة كرتي أب متحز الجام اللو أوشتو خبز حزم تي قدامي بحفشان أفريقيا حدا معبلتي زلمت سلامة وحز خونت حدا نتاز الرجع جزء أفريقيا مفتار زبل تترحيو أفريقيا وتجمعات بأفريقيا وفتح ناي مفتح تجبارات نابتريو ممتو ببعلو زلعل عاوت مقانو زقلتو أمباسادر
ኣምባሳደር ጀማል ኣፍሪካ ኣብ እኩብ ጽዕንቶ ፈጠርቲ ሃገራት ጉጅለ ዒስራ ብኣባልነት ምጽምባራ ድማ እቲ ኻሊእ ፖለቲካውን ዲፕሎማሲያውን ዓወት ምዃኑ የብርሁ። ከዚህ ቀጥሎ ደግሞ የመጣው የጂ20 አባል መሆናችን ስዒቡ ዝመጸ ድማ ኣባል ጉጅለ ዒስራ ምዃናይ እዚ ታይ ማለት እዩ ናብ ዝብል ሕቶ ክነመርሕ ይገብረና። ኣብ ዝቐደመ ግዜ ኣፍሪካ ኣብ ጉጅለ ዒስራ ድምፃ ንምሃብ ፖሊሲ ንምቕራጽ ሃገራዊ ቅዋም ንምንጽብራቕ ዝሰርዓ ኩነታት ኣይነበረን። ካብ 2023 ኣቆጻጽራ ኣውሮፓ ጀሚሩ ግና እዚ ፖሊሲ ንኣፍሪካ ዝረብሕ ኣይኮነን ዝብል ድምፂ ብሓባር ምንጽብራቕ ዝኸኣለትሉ ኩነታት እዩ እንዳተፈጠረ ዝርከብ። እዚ ግዜ ከምቲ ዝግለጽ ዘሎ ግዛ ኣፍሪካ እዩ። ኣፍሪካ በዓልቲ ተስፋ ኣህጉር እያ። ሰፊሕ መጠን ቁጽሪ ህዝቢ ምስ ዓብዪ ሃፍቲ ተፈጥሮ ኣዋዲዳ ዝሓዘት ኣፍሪካ ብዝማዕበሉ ሃገራት ይዓርፋ ዘሎ ተደላይነት ከም ሰናይ ኣጋጣሚ ብምጥቃም መጻኢ ናይ ሃገራት መሰል ምልማዕ ካብዚ ብዝበረኸ ንምርግጋጽ ስጉሚ ከም ዝጥለብ ተሓቢሩ እዩ። ሕብረት ኣፍሪካ ዘቕመጦም ቀጻልነት ዘለዎም ሽቶታት ልምዓት ንምዕዋት ሃገራት ሉዓላውነት ሕጊ ክኽበር ብምግባር ካብ ጎንፂ ክወፁ ከም ዝግባእ ምሁራት ሓቢሮም። ንጸብጻብ ኣስረሳው ወጊሾ ሙሉ ብርሃን ግርማይ ኣፍሪካውያን ካብ ዝበነ ባዕዳዊ መግዛእቲ ካብ ዝናገፋት ሒዞም በብዓመቱ ኣብ ሕብረት ኣፍሪካ ብዛዕባ ዘጋጥሞም ጸገማትን መጻኢ ዕድሎም ይዛተዩ እዮም። ኣፍሪካውያን ኣብ ዝተፈላለዩ ዘፈራት ዘጋጥሞም ጸገማት ብቐጻልነት ንምፍታሕን መሰረት ሰላምን ዓበይትን ብዛዕባ ዝኾነ ዲሞክራሲ ብተበግሶ ክዛተዩ ከም ዝግባእ ኣብ ዩኒቨርሲቲ ሃዋሳ ምሁር ፖለቲካል ሳይንስን መምህር ዓለም ለኻዊ ርክብ ዝኾኑ ዶክተር መለሰ ሚሎሳ ገሊጾም እዮም። ዲሞክራሲ ስርዓትን በሕገ መንግስታት ስርዓት ዲሞክራሲ ኣብ ስራሕና ብምውዓል ዘሎ ተበግሶ ምርኣይ ኣድላይ እዩ። እዚ ዝኾን ተደኣ ኮይኑ ኣብ ኣፍሪቃ ዘሎ ባህሊ ዲሞክራሲ እናተጠናኸረ እዩ ዝኸይድ። ዕድል ሰላም እውን ብውልክዕ ይሰፍሕ እዩ ተባሂሉ ተስፋ ይግበር። ብዙሕ ግዜ ዲሞክራሲያዊ ሃገራት ሕድሕደን ናብ ኩናት ኣየኣታን። ነዚ ከም መበገሲ ብምውሳድ ዲሞክራሲ ኣብ ኣፍሪቃ ተግባራዊ ብዝኾነ ቁጽሪ ጎንፂ ኣይህሉን። ሃገራት ኣፍሪካ ዝተረጋግዐ መንግስቲ ንምፍጣር እናሰርሕና ኢና ዋላ እኳ ተበሉ ኣብ ብርክት ዝበሉ ሃገራት ኣፍሪካ ፈተነ ዕልዋ መንግስቲ ከም ዝተረኣየ ይፍለጥ እዩ። ነዚ ብቐጻልነት ንምፍታሕ መራሕቲ ሃገራት ንልዕልነት ሕጊ ምእዙዛት ክኾኑ ይግባእ ዝበሉ ድማ በዓል ሞያ ፖለቲካል ሳይንስ ዝኾኑ ኣይተ ዳያ ሙዳሌ እዮም። ለህግ ያለ መገዛት አለ። በተለይ በመሪዎች የሀገራት መንግስታት ንሕጊ ዘይምግዛእ ኣሎ። ብፍላይ መንግስታት ስልጣን ካብ ዝሕዙ ናብዚ እዚ ነገር ይስተውዓል እዩ። ኣፍሪካውያን ብሰላማዊ መገዲ መንግስቶም ናይ ምቕያር ዕድሎም እናሰኣኑ ብዝኸዱ ቁጽሪ ናይ ወፃኢ ኢድ እንትሕወስ ሰላም ይጠፍእ እዩ። ብምኽንያት እዚ እውን ዓለምለኻዊ ራዕዳውነት ይሰፍሕ እዩ ዘሎ። ሃገራት ኣፍሪካ ርክቦም ብምጥንኻር ኣብ 2063 ዝተተሓዙ ኣጀንዳታት ተግባራዊ ንምግባር ኣብ ዝተፈላለዩ ዘፈራት ዝተጀመሩ ዞባዊ ምትእስሳራት ናብ ጭቡጥ ስጉምቲ ከሰጋግርዎም ከም ዝግባእ እቶም ምሁራን አልዒሎም እዮም። ሪሶርስ በጋራ ስትጠቀም ኢኮኖሚስ ኦፍ ስኬል የሚባል ነገር ውጤት ያመጣላል። የሰው ኃይል ያለው የሰው ኃይል ዘሎ ሃፍቲ ብሓባር ምጥቃም እንትጅመር ውፅኢት ይመጽእ እዩ። ሓይሊ ሰብ ዘለዎ ብሓይሊ ሰብ፣ ፍልጠት ዘለዎ ብፍልጠት፣ ካፒታል ዘለዎ ድማ ብካፒታል እንትኾን ንሰላም ዕድል ይህብ እዩ። የዲሞክራሲ ባህል ማስፈን ጉዳይ፣ የህግ የበላይነት የማረጋገጡ ጉዳይ ባህሊ ዲሞክራሲ ኣብ ምዕሳልን ልዕልነት ሕጊ ኣብ ምርጋጽን ኣፍሪቃውያን ክሰርሑ ይግባእ፣ ትጽቢት እውን ይግበር። እዚ እንትኾን ቁጠባና ይዓቢ፣ ኣብ መንጎ ኣፍሪቃውያን ሓድነት ሕጊ እውን ይፍጠር እዩ። ኣብ መስረቲ ሕብረት ኣፍሪካ ዝለዓለ እጃም ዘለዋ ኢትዮጵያ ኣብ ጉባኤ ሎሚ ዘበን እውን ንብሔራዊ ረብሓታታ ወሳኒ ኣብ ዝኾኑ ጉዳያት ጥንኩር ስራሕቲ ዲፕሎማሲ ክተሳልጥ ከም ዝግባኡን እቶም ምሁራት ሓቢሮም እዮም። አዲስ አስተሳሰብ የአዲስ ቃና ብስራት ናፍናፍናፍናኝ አፍሪካ አፍሪካ ሀገራችን የጥቁርን ህዝብ መብት ጠብቃ ምትኖር ኢትዮጵያ መሰል ጸለምቲ ህዝብታት ሓልያ ትነብር ሃገር ኢትዮጵያ ኣብነት ኮይና ብፍላይ በስራሕ ዓለም ዕድል ስራሕ ረኺብና ብዝኸኣልናዮ ዓቕምና ደኺምና ዓብዪ ዕግበትን ልዑል ደስታን ፈጢሩልና እዩ። ብዙይ ድማ ፈጣሪና ነመስግን። መጻኢ ወለዶ ኩሉ ንሃገሩ ኣምባሳደር እዩ። ዝፍጠር ዛዕባ ኩሉ ዓርሱና ኣረመነና መሓየሸን ሓድነቱ ሓልዩ ክቕጽል ይግባእ። የራሱ እያረመ እያስተካከለ
ኣብነት ሓድነት ዝኾነት ኢትዮጵያ ዝተበታተኑ ነገስታት ኣፍሪካ ናብ ሓደ ክመፁ ብምግባር ተኣማሚኖም ዘላቕን ንወለዶ ዝመሓላለፍን ህንፃ ተኺሎም እዮም። ንሕና እውን ጽቡቕ ኣብነትን ዕድልን ስለ ዝሃበና እዩ ንሕበነሉ። ብዙ ድማ ፈጣሪና ምምስጋን የድሊ። ፈጣሪን ማመስገንና ለእኛም ጥሩ ምሳሌና ዕድል ስለሰጠን ነው። አፍሪካ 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 ሀገራችን። ኢትዮጵያ የቴሌቪዥንም ለዚህ ጉዳይ በእውነቱ ብዙ ጊዜ እናንተ እንግዲህ ለህዝቡ በዚህ ቴሌቪዥን ኢትዮጵያ እውን ኣብዚ ዛዕባ ንህዝቢ በቲ ዘበን ዝጠልቦ መመሓላለፊ ትምህርቲ ቴሌቪዥን ብዙሕ ቁም ነገር ምምሕልላፍ ስለ ዝከኣል ኣበርቲዕኹም ክትሕግዙ ሓደራ ይብል። ለትውልድ የሚተላለፈውን ነገር እንድትረዱን አደራ አለሁኝ እና አሁን ዛሬ ያለሁበት ዘመን ከዚ ዘሎ ኩሉ ዘበን መበል 99 ማለት እውን ናብ 100 ዓመት እናተጸጋዕኹ እየ። ንጽጽር ብመንጽር ዘበን ኢቲቪ ምስ ራእስ መንገሻ ስዩም ኣበ ቀረባ መዓልቲ ጸቦይና ኣበ ኢቲቪ ዜና ጥራሕ። አፍሪካ ሀገራችን ኣብ ምክትታል ማዕዲ ዜና ኢቲቪ ትግርኛ ከም ትርከቡ ካብ ዜና ዕዳጋ ናብ ዝሓረነዮ ዜና ክንሰግር። ኣብ ዕድጊት ሲሚንቶ ብዝተወሰደ መምሐሽ ስርዓት ኣሰራርሓ ዋጋኡ ብፍርቂ ምንካዩ ተሓቢሩ። ኣብ ዕድጊት ሲሚንቶ ብዝተወሰደ መምሐሽ ስርዓት ኣሰራርሓ ዝተረጋገአ ቀረብን ዕድጊትን ክህሉ ካብ ምግባሩ ብተወሳኺ ዋጋኡ ብፍርቂ ክንኪ ከም ዝገበረ ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ገሊጾም። እቶም ሚኒስትር ገምጋም ኣፈጻጽማ ዘፈር ንግዲ ቀዳማይ መንፈቅ ዓመት ፌደራልን ክልላትን ኣብ ክልል ማእኸላይ ኢትዮጵያ ከተማ ቡታጅራ ከም ዘካየዱ ገሊጾም። ኣብ 6 ኣዋርሕ ብብርኪ ሃገር ልዕሊ 2 ሚልዮንን 50 ሽሕን ግልጋሎት ምዝገባን ፈቃድ ኦንላይንን ከም ዝተዋሃበ ገሊጾም። ካብ ሓፈሻዊ ሃገራዊ ንግዲ ወፃኢ 3.28 ቢልዮን ዶላር ኣሜሪካን ኣታው ከም ዝተረኸበ ብምሕባር እዚ ድማ ምስ ዝሓለፈ ዓመት ትነጻጸር 1.71 ቢልዮን ዶላር ወሰኽ ከም ዘለዎ ኣብሪሆም። ማእኸላት ዕድጊት ቀዳምን ሰንበትን 1213 ምብጻሕ ከም ዝተኻኣለ እውን ተዛሪቦም። ኣብ ዕድጊት ሲሚንቶ ብዝተወሰደ መምሐሽ ስርዓት ኣሰራርሓ ዝተረጋገአ ቀረብን ዕድጊትን ዋጋኡ ብፍርቂ ክንኪ ከም ዝገበረ እውን እቶም ሚኒስትር ሓቢሮም። ካብ ወፃኢ ናብ ዝሓረነዮ ዜና እንትንሰግር ተሸካሚት ኣውሮፕላን መርከብ ኣሜሪካ ብጥቓ ስዊዝ ካናል ምስ ሓንቲ መርከብ ንግዲ ምልታማ ተገሊጹ። ዩኤስኤስ ሃሪ ኤስ ትሩማን ዝተሰመየት ተሸካሚት ኣውሮፕላን መርከብ ኣሜሪካ ኣብ ከባቢ ስዊዝ ካናል ምስ ሓደ መርከብ ንግዲ ከም ዝተጋጨት ተገሊጹ። ተሸካሚት ጦር ኣውሮፕላን ኣሜሪካ መርከብ ዝኾነት ዩኤስኤስ ሃሪ ኤስ ትሩማን ብረቡዕ ምሸት ኣብ ባሕሪ ሜዲትራንያን ጥቓ ስዊዝ ካናል እቲ ግጭት ከም ዝበጽሓ ሓደ በዓል መዚ ሓይሊ ባሕሪት ሃገር ተዛሪቦም። እቲ ግጭት ብምንታይ ምኽንያት ከጋጥም ከም ዝኸኣለ ከም ዘይተፈልጠ ዝተገልጸ ኮይኑ እቲ ግጭት ኣብ ልዕሊ ዘጋጠመን መራኸቢ እውን ዝኾነ ዓይነት ውሑጅ ከም ዘይተረኣየ ተሓቢሩ። እታ መርከብ ንግዲ ውሱን መጉዳእቲ እኳ ተበጽሓ ኣብ ክልተን መራኸብ ግን ከቢድ ዝበሃል መጉዳእቲ ከም ዘይበጽሐ እቶም በዓል መዚ እቲ ሓይሊ ባሕሪ ገሊጾም። እቲ ግጭት ብምንታይ ምኽንያት ከም ዘጋጠመ ንምፍላጥ ምርመራ ይካየድ ምህላው እውን እቶም በዓል መዚ እቲ ሓይሊ ባሕሪ ኣፍሊጦም። ምስ ተሸካሚት ኣውሮፕላን መርከብ ኣሜሪካ ዝተጋጨወት መርከብ ንግዲ ቤሲክስታስ ኤም ዝተሰመየት ትኸውን 188 ሜትሮ ንውሓት ዘለዋ ገጃፍ ጸዓኒት ኣቑሑት መርከብ ምዃና ተሓቢሩ። እታ መርከብ ካብ ስዊዝ ካናል ወፂያ ናብ ሮማንያ እናተጓዓዘት ምንባራ እውን ተመላኺቱ። ብተመሳሳሊ ዩኤስኤስ ሃሪ ኤስ ትሩማን ተሰመየት 1100 ሜትሮ ዝንውሓታ ተሸካሚት ኣውሮፕላን መርከብ ናብ ስዊዝ ካናል እናምርሐት ምንባራን ተገሊጹ። ኣብ መንጎ ዓበይቲ መራኽብ ዘጋጥሙ ግጭታት ሓልሓሊፎም ዝኽሰቱ እኳ ትኸውን እታ ተሸካሚት ኣውሮፕላን መርከብ ኣሜሪካ ድማ ምስ ካልእ መርከብ ንግዲ ንመወዳእታ ግዜ ዝተጋጨወት ከም ኣቆጻጽሪ ኤውሮጳ 2004 ምንባሩ ጸብጻብ ሲኤንኤን ኣመላኺቱ ክትብል መሳርሕትና ሜሮን ንብረት ጸብጺባ። ክቡራት ተኸታተልቲ ዜናዊ መሰናዶታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም። ኣብ መበል 38 ጉባኤ መራሕቲ ሕብረት ኣፍሪቃ ንምስታፍ መራሕቲ ዝተፈላለያ ሃገራት ኣፍሪቃ ናብ ኣዲስ ኣበባ ምእታዮም ቀፂሎም።
ኢትዮጵያ ሰላምን ምርጋን ህዝብ ሱዳን በሁሉ መዳይ ተገብሩ ሓገዛት ጥናኺራ ከም ትቕጽል ቀዳማይ ሚኒስትር አብይ አሕመድ ገሊጾም ተሸካሚት አውሮፕላን መርከብ አሜሪካ ጥቃ ስዊዝ ካናል ምስ ሓንቲ መርከብ ንግዲ ምልታማ ተገሊጹ ክብራት ተኸታተልቲ ነዚ ዕለት ዝተዳለዉ ዜናዊ መሰናዶታት ማዕድ ዜና ኢቲቪ ትግርኛ ዞም ክትከታተልዎም ጽናሕኩም መስሉ ነይሮም ስለምክታልኩም ነመስግን ጌታቸው አሎም ምስ መላእ ሰሙያ ስቱዲዮ ሓቢረኩም ነይራ ኣበብ ዘለኹሞ ምስ ዝተረፉ ምድለዋት ኢቲቪ ትግርኛ ሰናይ ግዜ ንክኾነልኩም ትምኒትና እዩ زمعبلت أفريقيا كل مداون قصالنت زلون عبيت أجندا 2033 حبراوي حدقتاتن